ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ሻምፒዮን ቅድድም ብሽክለታ ኤርትራ 2022 ትማሊ ብናይ ጽርግያ ውድድር ምዝዛሙ ዝዝከር እዩ። ኣብዚ ውድድር እዚ ሓደ ካብቶም ተጠመቲ ተቐዳደምቲ ዝኾነ ቢንያም ግርማይ። ቢንያም ግርማይ ኣብ ውድድር ግዜ ሻምፒዮን ወይ ድማ ዝቐልጠፈ ተቐዳዳማይ ኤርትራ ዝኾነ እዩ። እዚ ፕሮፌሽናል ተቐዳዳማይ ንዝሓለፈ ጉዕዞ ከምኡ ናይ ትማሊ ሻምፒዮን ቅድድም ብሽክለታ ኤርትራ ብተወሳኺ እውን ኣብ ዝመጽእ ውድድራት እንታይ ዓይነት መደባት ኣለዎ ንዝብልን ካልእን ክንትንትን ኢና። ቢኒ፣ ኣብ ሰዓትካ ካብ ግዜኻ ብምርካብካ ኣብ ስቱድዮና ብሽም ተዓዘብቲ የመስግነካ። ነዛ ዕድል ዝሃብካኒ። ሓራይ ቢኒ፣ እስከ ኣብ ዝሓለፈ ሽዱሽተ ወርሒ ዓበይቲ ዓወታት ተመዝጊቡ፣ ብዙሕ ሴናርዮታት ነይሩ፣ ብዙሕ ፍጻመታት ነይሩ። እስከ ሓፍሽ ኣቢልካ እቲ ጉዕዞ እንታይ ይመስል ነይሩ ኣብ ሽዱሽተ ወርሒ ምስ ናይ ጂሮ፣ ገንት ካልእ ካልእ ኩሉ ብምስናይ እስከ እንታይ ይመስል ሓፈሻዊ መእተዊ ኮነና መታን። እወ፣ ብመጀመርታ ነዚ ዕድል ዝሃብካኒ ቴንኪዩ። ብምቕጻል እዛ ዓመት እዚኣ ካብ ትጅምር ኣትሒዛ ማለት እዩ፣ ካብ መጀመርታ ሲዝን ክሳብ እዛ ሕጂ ግዜ ንኸዳ ዘለና፣ ንዓይ ጥራይ ዘይኮነ ንኹላትና ብፍላይ ንኤርትራውያን ተቐዳደምቲ ኣዝያ ፍልይቲ ዝኾነት ዓመት እያ ነይራ። ካብ መጀመርታ ወርሒ ኣትሒዙ ብዝመጸ ዓወታት ከኣ ብጣዕሚ ፍሉይ ማለት እዩ። ኣብ ክላሲክ ይኹን ኣብ ግራንድ ቱር ፕላስ ኣብ ኖርማል ውድድራት ዝነበረት ካታጎሪ ናቱ ትሕት ዝበለ ብጣዕሚ ብተፈላለየ ዓወታት እዩ ክምዝገብ ቀኒ። ብናተይ ወገን ክሪኦ ከለኹ ከኣ እዛ ሎሚ ዓመት እዚኣ እታ ስቲል ክሳብ ሕጂ ኣብ ኮርሶ ዝኸደሉ ዘለኹ ዓመታት እታ ዝበለጸት ዓመት ኮይነ ረኺበያ ኣለኹ ማለት እዩ። ቢኒ፣ እዚ ንዓኻ እዩ። ብደረጃ ሃገርና ኸኣ ዓቢ በሪ ዝኸፈትካሉ፣ ብደረጃ ኣፍሪቃ ብቅድድም ብሽክለታ ንዓለም ዘጸዋዕካሉ፣ ዓለም ብኣኻ ተዛረበትሉ፣ ክሳብ ሕጂ ዘይዘሓለን ብውዕዉዕ መንፈስ ዝዝረበሉ ዘሎ ፍጻመ እዩ። ክሳብ ክንደይ እቲ ብቕዓት ነይሩ፣ እቲ ውድድራት፣ ሓይሉ፣ ዝነበረካ ብድሆታት እስከ እንታይ ይመስል ነይሩ? እወ፣ ብመጀመርታ እኮ ናይ ብሓቂ ከምዚ ትብሎ ኣለኻ፣ ክሳብ እዚ ሕጂ ግዜ ስቲል ዝዛረብ እዩ ዘሎ እቲ ሰብ በቲ ዝሓለፈ ዓወታት ማለት እዩ። ናይ ብሓቂ እቲ ብቕዓት ኩሉ ኣብ ቦትኡ ነይሩ፣ ፕላስ እቲ ዝነበረ ውድድራት እውን ቀሊል ኣይኮነን፣ ኣብ ኩሉ ዝተመዝገበ ዓወት ማለት እዩ። ካብ ገንት ቮቭልገም ኣትሒዛ ስኒ ንመጀመርታ ግዜ ኣፍሪቃዊ ወይ ጸሊም ተቐዳዳማይ ዝተዓወተሉ ናይ ወርልድ ቱር ለቨል ዘለዎ ክላሲክ እዩ ማለት እዩ። ንዕኡ ፍሉይ ዝገብሮ ከኣ ብሓፈሻ መጀመርታ ግዜ ተጻዊተስ ሻዕ መጀመርታ ግዜ ቀዳማይ ኣትየ። ስለዚ እውን ፍሉይ ክብሪ እዩ ዘለዎ ማለት እዩ። ፕላስ ብዓቢኡ እውን ኣብቲ ናይ ካብልስቶን ዝበሃል ውጽእ ዝበልና ተቐዳደምቲ ኢና ከም ኤርትራውያን ፕላስ ከም ኣፍሪቃውያን ብሓፈሻ ማለት እዩ። ክረአ ከሎ እዚ ዝመጸ ዓወት ቀሊል ኣይኮነን። ማለት ኣብ መጀመርታ ውድድር ቀዳማይ ክትኣቱ ከለኻ እሞ ኸኣ ኣብቲ ናይ ወርልድ ለቨል ዝበሃል ኣብቲ ናይ መወዳእታ ናይ ሳይክል ክላሲክ ተባሂሉ ዝጽዋዕ ናይ ሓደ መዓልቲ መለክዒ ዘለዎ ቀዳማይ ክትኣቱ ከለኻስ ቀሊል ኣይኮነን ማለት እዩ። ዋላ በቲ ዝህበካ ክብሪ ዋላ ከም ኤውሮጳዊ ኮንካ ክትሪኦ ከለኻ እውን ውሑዳት ተጻወትቲ እዮም ከም መጀመርታ ዓመት ተሳቲፎም ቀዳማይ ዝተዓወትሉ ግዜ። ኣብዚ ሕጂ ዘለኽዎ ዕድመ ክትሪኦ ከለኻ ኸኣ ዓቢ ፍልልይ ኣለዎ ማለት እዩ። ብተመክሮ ኹን ብብስለት ቁሩብ ትሕት ዝበልካ ኢኻ። ስለምንታይ መጀመርታ ግዜኻ ኢኻ ከም ተወዳዳሪ መጠን ትሳተፉ ነቲ ውድድራት። ኣብዚ ኣቲኻ ቀዳማይ ክትዕወት ከለኻ ኣነ ከም ነብሰይ ክሪኦ ከለኹ ናይ ብሓቂ ፍሉይ ኣገራሚ ፍጻሜ እዩ ነይሩ። ብሓፈሻ ብኹሉ ማለት እዩ። ኣብ ናይ ጂሮ ዝተመዝገበ ዓወት ከኣ ፍሉይ ትገብሮ ማለት እዩ። ስለምንታይ ኩሉ ግዜ ተስፋና ወይ ትጽቢትና ወይ ራኢ ከም ሓደ ተቐዳዳማይ ክትጅምር ከለኻ ውድድር ሲ ኣብ ግራንድ ቱር ቀዳማይ ምዕዋት እያ። ጀነራል ማለት እዩ። ቱር ዱ ፍራንስ ኹን ጂሮ ዲታልያ፣ ቮልታ ስፓኛ መለክዒኡ ሓደ እዩ። ግራንድ ቱር ተባሂሉ ዝጽዋዕ ኣብ ዓለም እቶም ሰለስተ ዝዓበዩ መለክዒ ቅድድም ብሽክለታ ዘለዎም እዮም ማለት እዩ። ስለዚ ኣነ እውን ከም ተቐዳዳማይ መጠን ክጅምር ከለኹ ውድድር ስኒ ኣብ ግራንድ ቱር ቀዳማይ ዕወት ትኸውን ኢልካ ኢኻ ሓሳብ ትጅምር። ስለዚ ኣነ ከም ቢንያም ክሪኦ ከለኹ መጀመርታ ግራንድ ቱረይ ተጻዊተ፣ እሞ ኸኣ ዋላ መጀመርታ መድረኽ ካልኣይ ብምምጸይ ዕጉብ እየ ነይረ ማለት እዩ። ብድሕሪኡ እውን ከምቲ ዝረኣናዮ ብዙሕ ናይ ምቅልቓል መንፈስ ዓወት ይረአ ነይሩ። ራብዓይ፣ ሓምሻይ፣ ራብዓይ ብዙሕ ግዜ ተደጋጊሙ። እታ ዓወት እቲኣ ምስ መጸት ግን ክሳብ እዚ ሕጂ ግዜ ማለት እዩ ንመንፈስ ውድድር ብሽክለታ ጀነራል ንኹሉ ናይ ኣፍሪቃ ደባራትዓቶ ዓባይ ህሞት እያ ነይራ። ኣነ እውን ክሳብ እዚ ሕጂ ግዜ ደጋጊመ ድሕጎሰላ ወይ ደጋጊመ ድሪኣ ዓወት ናይ ብሓቂ ብጣዕሚ እየ ድሕጎሰላ። ኣፍቀርቲ ቅድድም ብሽክለታ እቲ ናትካ ዓወት ብዝግባእ ከይጸንበሉ እዮም ቁሩብትለይ ተኾሊፋቶም። እስከ ብዛዕባ እቲ ፍጻመ እንታይ ትብል? እወ፣ ብዛዕባ እቲ ፍጻመ እኮ ማለት መዛረቢ የብሉን። ካባይ ንላዕሊ ስኒ እቲ ተዓዛቢ ወይ እቲ ደጋፊ እቲ ብልቡ ሰሙን ሙሉእ ወይ ን10 መዓልቲ ዝተኸታተለካ ደሓርቆ ይበዝሕ። ስለምንታይ ናይ ብሓቂ እዩ ኣብ ደሙ ሰሪጹ። ዋላ ክሪኦ ከለኹ ውድድር ወዲኤ ኩሉ ግዜ ብጣዕሚ እዮም በቃ ስምዒታ። ስለዚ ናይ ብሓቂ ዋላ እስኻ እውን ሕጉስ ኢኻ ትብል። ማለት ብድሕሪኻ ማዕረ ክንደይ ደጋፊ ወይ ድጓስየካ ህዝቢ ከም ዘሎ ስኒ የርእየካ ማለት እዩ። እታ ህሞት እቲኣ ክገልጻ ከለኹ ግን ኣነ እታ ኣብ ህይወተይ ድኸፍአትን ዝጸበቐትን መዓልቲ ኮይና ረኺበያ ኣለኹ ማለት እዩ። ማዕረ ክንድኡ ከቢድ ዝኾነ መጉዳእቲ ዋላ ወዲቐ ከም ሰብ መጠን ኣብ ውድድር ብሽክለታ ከለኹስ ማዕረ ክንድዚ መጉዳእቲ ኣጋጢምኒ ንሰለስተ ሰሙን ተኣልየሉ ዝፈልጥ የለን። እሞ ኸኣ እታ ናይ መጀመርታ ዝዓበየት ዓወት ንዓይ ከም ውልቀይ ዘይኮነስ ንኹሉ ማለት እዩ፣ ንሃገርና ኤርትራ ፕላስ ንኣፍሪቃ እውን ዝዓበየ ዓወት ኣመዝጊብካ። እሞ ኸኣ ማለት ብፎኪስ ነገር ትሓስቦ እሞ ኸኣ ዓቢ ጉድጓድ ደውርድ ብናይ ሻምፓ መኽፈቲ ተሃሪምካ ካብ ውድድር ትእሎ ከለኻ ብጣዕሚ ተሕርቐኒ ነገር እዚኣ እያ። ቢኒ፣ በታ ፍጻመ ወይ ድማ በቲ ዝገጠመካ ሓደጋ ንሰለስተ ሳምንቲ ዝኣክል ካብ ብሽክለታ ኢኻ ወሪድካ። ብድሕሪኡ ድማ እቲ ኣብ ኤርትራ ዝጽበየካ ዝዓበየ ውድድር ሻምፒዮን ናይ ኤርትራ ነይሩ። ጎኒ ጎኒ እውን ዓበይቲ ውድድራት ተሰሪዑልካ ክኸውን ይኽእል እዩ ኣብቲ ህሞት እቲ። ሰለስተ ሰሙን ካብ ብሽክለታ ምውራድ ማለት እንታይ ማለት እዩ? እዋ፣ ኣብቲ ሽዑ ግዜ እኮ ብሓፈሻ ክዛረብ ወይ መግለጺ ክህብ ተኾይነ ናይ ብሓቂ ከባድ እያ ነይራ። ሕጂ ክንሪኣ ከለና ወይ ኣብቲ ግዜ እቲ ኖርማል ማህሰይቲ ትመስል ነይራ። ኣብ ዓይነይ ዝወረደኒ ጉድኣት ማለት እዩ። ጸላም ዓይነይ ሓሊፋ ብውሽጢ ዓይነይ ደም ሰሪባ ነይራ። ማለት ቀሊል ነገር ኣይኮነን። ዳርጋ ን5 6 ሰዓታት ትኸውን እውን ጠቕላላ ዓይነይ ኣይትርእን እያ ነይራ። ጸልማት እዩ ነይሩ ማለት እዩ። ቀሊል ጉድኣት ኣይኮነን ነይሩ። ስለዚ ኢና እውን ጋንታና ብሓፈሻ ሽዑ ምሸት ካብ ውድድር ክእለ ከም ዘለኒ ነጊሮም፣ ብድሕሪኡ እውን ነቲ ኦርጋናይዝ ነጊሮሞ። ስለምንታይ ንሕጂ ዘይኮነስ ዋላ ንመጻኢ እውን ኣሰካፊት ዝኾነት ማህረምቲ እያ ነይራ ማለት እዩ። ቁሩብ ብውሽጢ በሰላ ምግባራ እውን ኣሰኪፋትና ነይራ። ጀነራል እውን ቀልጢፈ ካብቲ ውድድር ብምእላየ ሪካቨር ክገብር ከም ዘለኒ፣ ቁሩብ መድሃኒታት ዝውሰድ እውን ነይርኒ። ንዕኡ ወሲደ ከም ብሓድሽ ውድድረይ ክጅምር ከም ምዃነይ እዩ ተኣዚዝኒ። ኢንጀነራል ግን ዳርጋ ወርሒ እየ ተኣዚዘ ነይረ ዕረፍቲ። ብኡ መንጽር ቻምፒዮን ኤርትራ ስለ ነበረ ንዕኡ ክዳለው ኢለ እየ እታ ሰሙን ተዘራሪበ ካንስል ክገብራ ክኢለ ማለት እዩ ውድድረይ ክጅምር። ብሓፈሻ ግን ቁሩብ ክብድ ዝበለት ማህሰይቲ ኣውሪዳ ነይራ። ኣምላኽ ይመስገን ሕጂ ብጣዕሚ ጽቡቕ ኣለኹ። ኣብ ጽቡቕ ዝኾነ ቁመና ወይ ኣብ ጽቡቕ ዝኾነ ጥዕና እየ ዘለኹ። ስለዚ ብሓፈሻ ክረአ ከሎ ግን ሰለስተ ሰሙን ቀሊል ኣይኮነን ማለት እዩ ከም ተቐዳዳማይ መጠን። እሞ ኸኣ ኣብቲ ግራንድ ቱር ዝበሃል 10 መዓልቲ ብዘይ ዕረፍቲ ውድድር ገይረ፣ ሽዑ ሃንደበት ካብ ውድድር ክትእለ ከለኻ ዋላ ንነብስኻ እውን ሪካቨር ገብር ካብቲ ሳይክል ክትእለ የብልካን። ብዝሓጸረ መልክዕ ስኒ ትሬን ክትገብር ኣለካ፣ ፎክስ ፎክስ ዝበለ ማለት እዩ። ሰዓት ከባቢ 2 ሰዓት ዝገብር ትሬኒንግ ወይ ቸሊመንተ ኢልና ንጽውዖ በዚ ናይዛ ዓድና ማለት እዩ። ኣነ እውን ከምኡ ጠቕላላ ክዝውር ኣይተፈቐደንን ነይሩ። ዳርጋ ካብታ ሽዓ መዓልቲ ኣትሒዘ ሰለስተ ሰሙን ቶታሊ ካብ ሳይክል እየ የዕሪፈ። ክኸውን ከኣ ስለ ዘለዎ እየ ገይረዮ። ስለምንታይ ዋላ ገለ ገለ ነገር መስዋእቲ ትኸፍለሉ ኣሎ ነቲ ዓወትካ ክትብል፣ ግን ክቕጽል ኣይክእልን እየ ወይ ክገብር ኣይክእልን እየ። ዓይኒ ተዘየላ ስኒ ኦረዲ ውድድር ክገብር ኣይክእልን እየ ማለት እዩ። ብኸምኡ እየ ካብ ውድድር ተኣልየ ወይ ንሰለስተ ሰሙን ዕረፍቲ ገይረ። ኣብዚ ሕጂ ግዜ ግን ብጣዕሚ ጽቡቕ ኣለኹ፣ ኣምላኽ ይመስገን። ኣብ ሩዋንዳ 2020 ተራኺብና ነይርና። ምስ ክለብካ ነይርካ፣ ናይ መድረኽ ዓወት ዘመዝገብካሉ ፍጻመ ነይሩ ኣብቲ ሽዑ እዋን። ምስቶም ክለብካ ኣብ ገለ ኣጋጣሚ ብዛዕባኻ ኣብ ዘዕለልናሉ፣ ቢንያም ፕሮፌሽናል እዩ። ኣብ ኣመጋግብኡ፣ ዕረፍቲ ኣብ ምውሳዱ፣ ዝተባህሎ ዝፍጽም እዩ ኢሎም እዮም ገሊጾምልካ። እዚ ኣብ ብዙሓት ተቐዳደምቲ ኣይረኣን፣ ብፍላይ ኣብ ናይ ሃገርና። ካበይ ኢኻ ኣምጺእካዮ እዚ ከምዚ ዓይነት ናይ ዲሲፕሊን ነገራት? እወ፣ ኢንጀነራል ክንሪኦ ከለና እኮ ኩሉ ግዜ እንዳተወራረስካ ሰለስተ ሰሙን ሙሉእ ሞባይል ኣጥፊእኻ ኣብ ሪካቨር እዋን ኢኻ ምንባርካ፣ እዚ ኣብ ግምት ኣእቲኻ ማለት እዩ። እወ፣ ጽቡቕ ኣለኻ። ማለት ሓቂ ትሓይሽ፣ ኩሉ ግዜ ሪካቨር ክበሃል ከሎ መግለጺ ብዙሕ እዩ ዘለዎ ማለት እዩ። ካብ ሳይክል ወሪድካ ሪካቨር ትገብር ጥራይ ማለት ኣይኮነን። ብድሕሪ ሳይክል እውን ብዙሕ ዝኾነ ንጥፈታት ኣሎ ወይ ንዓኻ ከዕርፈካ ዝኽእል ንባዕሉ ቴሌፎንካ ድሕን ከፊትካ ኣለኻ ብብዝሒ ሰብ ርዳእካ እዩ ናይ ተዓዛቢ መጠን ማለት ልዕሌኻ እዩ ድሓምም ከም ዝበልኩኻ። ግን 10 ግዜ ናይ ሰብ መልእኽቲ ክትቅበል ዋላ ንስኻ እውን ኣብ ዕረፍቲ የለኻን። ስለዚ ይቕሬታ እውን ብኡ መንጽር ኣነ ብዙሕ ግዜ ቴሌፎነይ ድዓጹ ተቐዳዳማይ ማለት እዩ። ቁሩብ ነቲ ርእስኻ ሪካቨር ትደሊ ፕላስ ኩሉ ግዜ ኸኣ ርእሲ ሪካቨር ትገብር፣ እግሪ ኣይኮነን ሪካቨር ትገብር፣ ቀዳምነት ክንፈልጦ ዘለና ማለት እዩ። ስለዚ ኣነ ብብዝሒ ርእሰይ ሪካቨር ክገብር ድብል ሓሳብ ስለ ዘለኒ እየ ሞባይለይ ኣጥፊኤ ካብ ብዙሕ ዝኾነ ነገራት ኣዕርፍ ኣቢለ ዝበዝሐ ምስ ስድራይን ኣብ ፎኸስ ፎኸስ ዝበሉ ቦታ ምዝንጋዕ ድርከብ ማለት እዩ። ኢንጀነራል ክለኦ ከሎ ግን ኣብቲ ውድድር ወይ ኣብቲ ድሕሪ ውድድር ዝግበር ኣመጋግባ ግን ሓንደራ ኢሉ ከማን ኣይበልዕን እዮም ይብሎም ሓሾ። እዋ፣ መመጋግባ ተመፂና ሓቂ ትሓይሽ ኩላትና ስቲል ክትበልዕ ኣለካ ክትሰርሕ ተኾንካ ማለት እዩ። እቲ መመጋግባ ከዓ ይፈላለ። ቅድም ከም ዝዝክሮ ኣብ ናይ ዞባ ማእከል እናተወዳደርና ከለናስ ብመግቢ ድኸውን ጥራሕ ድመስለና ነይሩ። ብጣዕሚ ካብቶም ብልዓት ተቐዳደምቲ ኢና ንበሃል ነይረ ማለት እዩ። ኣብዚ ሕጂ ግዜ ግን ከም ዝበልናዮ ኣብ UCI ተማሂረ፣ ከምኡ እውን ኣብ ካልእ ዝኾነ ናይ ፕሮፌሽናል ንጥፈታት ምስ ኣተኻ ኢኻ ትፈልጦ። ኤቭሪ ዲቴይል ናታ ዝኾነት ኣላታ መጻኢት ማለት እዩ። ስለምንታይ ሎሚ ዝገበርካያ ጽባሕ ስለ ትጠቕመካ። ስለዚ ኣብ ኮርሶ ከዓ ብኡ ዝተማሃርክዎ መጠን እዩ። ትሬን ጥራይ ስለ ዘይኮነስ ኣመጋግባ ኣሎ፣ ብድሕሪኡ ትገብሮ ስትሬሽን ኣሎ፣ ካልእ ዝግበር ፊዚካሊ ሜንታሊ ብዙሕ ዝኾነ ስራሓት ኣለዎ። ስለዚ ነዚ ምስ ኣማላእኻ ኢኻ ኣብ ዓወት ትበጽሕ። ፍሉጥ ነገር እዩ ማለት እዩ። ትሬን ጥራይ ብምግባርካ ስኒ ኣብ ዓወት ትበጽሕ ነገር ኣይኮነን። በዚ ኣጋጣሚ ኩላትና ማለት እዩ፣ በቲ ዝግበር ዋላ ናይ ኣመጋግባ ስኒ ዳርጋ ኩሉ ግዜ ብዙሕ ናይ ዝበላዕኻ ኣይኮነን። ትበልዖ ነገራት እንታይ እንታይ ይጠቕመካ እዩ እቲ ገዳስነቱ። ስለዚ ኣብኡ ዳርጋ 100 ካብ 100 ፀቒጠ ስርሓሉ ተዘይኮንኩስ ብዝከኣለኒ መጠን ይሕልው እየ ማለት እዩ። ኣመጋግባ ይኹን ዋላ ብፍላይ ኣብቲ ትሬን ዝገብረሉ ነገራት፣ እቲ ዝጠቕመኒ ነገር እየ ብብዝሒ ፀቒጠ ትሬን ዝሰርሓሉ ኣብቲ ናተይ መልክዕ ውድድር ድኸይድ ማለት እዩ። ስለዚ በዚ መንፅር እዩ ከዓ ንእሽተይ ነገር ብንእሽተይ እንዳተወሰኸ ኣብዚ ዓወት ክበፅሕ ክኢለ ማለት እዩ። ናብ ውድድር ሻምፒዮን ኤርትራ ንመለስ። ካብ ብሽክለታ ወሪድካ ነርካ፣ ቀልጢፍካ ናብ ናይ ኢንዲቪድዋል ITT ማለት እዩ፣ ናይ ክሮኖሜተር ውድድር ኣትኻ፣ ብዓወት ከዓ መዊስካዮ። ምስጢር ዓወትካ እንታይ እዩ? ብመንፅር ዕጥቂ፣ ብቕዓት፣ ክሊማ፣ እስከ ሓፈሻዊ ናይቲ መዓልቲ እቲ ዓወት እቲ ከመይ ትገልጾ? እዎ፣ ኩሉ ግዜ ከም መንፅር ዓወት፣ ምስጢር ዓወት ፃዕሪ እንዲ፣ ኢንጀነራል ከሎ፣ ኣነ እውን ከምኡ እዩ፣ ካብኡ ፍልይ ደብል ነገር የብለይን። ኣስመራ ቶታሊ ኣዕሪፈ ካብ ጅሮ ምስ መጻኹ፣ ድሙቕ ዝኾነ ኣቀባብላ ተገይርለይ። በዚ መንፅር፣ በዚ ኣጋጣሚ የቐኒየለይ ክብሎም ደሊ ንኩሎም ኣፍቀርቲ ቅድም ብሽክለታ ወይ ነቲ ዝገበርለይ ምቅብባል። ብሓፈሻ ዳርጋ ከባቢ ሰለስተ ሰሙን ዝኸውን ንወርሒ ዳኣክል ኣብ ኣስመራ ጠጠው ኢለ ነይረ። ካብ ድሕሪ ጅሮ ምምፀይ እታ ሰሙን ዕረፍቲ እያ ነይራ። እተን ካልኦት ነበራ ሰለስተ ሰሙን ከዓ ናይ ልምምዳት እየ ነይረን። ስለዚ ብሓፈሻ ክረአ ከሎ፣ መጻኢ ዝኾነ ውድድር እየ ዝበዝሕ እዳለወሉ ዘለኹ። ናብ ቻምፒዮን ኤርትራ ሓፂሩ ዝተርፍ ኣይኮነን ነይሩ። ስፔሻሊ ብታይም ትራያል ክሪኦ ከለኹ ዳርጋ ስፔሻሊስት ኣይኮንኩን ኣነ ብታይም ትራያል። ውፅእ ዝበለ እቲ ናተይ ስራሕ ማለት እዩ። ከም ሓደ ስፕሪንት ወይ ናይ ቅፅበታዊ ውድድር ዝበሃል ተቐዳዳማይ ኣይጥቀመሉን ኢኻ ዝበዝሐ እቲ ታይም ትራያል ወይ ፐርሰናል ናተይ ስራሕ ኣይኮነን። ዋላ ብጋንታይ እውን ፀቒጠ ዝሰርሓሉ ኣይኮነን። ኣብ ዝኾነ ግራንድ ቱር ወይ ስቴጅ ሬስ ክገብር ከለኹ እየ ዝጥቀመሉ ዝበዝሐ። ዝሓለፈ ክልተ ዓመት ኮ ቶታሊ ተፈለዮ ነይረ ማለት እዩ። ብሓፈሻ ግን ኣብ ጋንታና ወይ ናተይ ትሬነር፣ ፐርሰናል ትሬነር ኣሰልጣኒ፣ ክትስዕር ትኽእል ኢኻ ወይ ክትፍትን ትኽእል ኢኻ ሻምፒዮን ኤርትራ ብድብል ሓሳብ እዩ ድፍኢት ገይርለይ። ቁሩብ ፀቒጠ ሓደ ሰለስተ ኣርባዕተ መዓልቲ ዝኸውን ሰሪሐለን እዘን ዝሓለፋ ሰለስተ ሰሙን ከባቢ ወርሒ ማለት እዩ። ክፍትን እኽእል እየ ወይ ክገብር እኽእል እየ ብዝብል ሓሳብ ከዓ ስለ ዝነበረኒ ፈቲነስ ዋላ ክሳብ ሳልሳይ ተምጻኹ ድብል መደብ እየ ሒዘ ኣትየ። ስለዚ ከምቲ ዝረኣኽዎ ኣብቲ ውድድር ግን፣ ጽቡቕ ዝኾነ ስምዒት ተሰሚዑኒ። ብሓፈሻ ከም ዝበልካዮ ዕጥቂ ኣሎ፣ ሳይክል ኣሎ፣ ፕላስ ተመክሮ እውን ኣሎ። ተመክሮ ማለት ንብዙሕ ሳይክል ዝዘወርካ ኣይኮነን፣ ናብቲ ፕሮፌሽናል ምስ ኣተኻ ዝወሃበካ ኩሉ ነገራት ኣሎ። ኣብ ሰዓት ክንደይ ትረግጽ እውን ትፈልጥ ኢኻ ማለት እዩ። ስለዚ ካብ ዝዓቢ ተመክሮ ወይ ውሽጣዊ ምፍላጥ ኣገዳሲ እዩ። ስለዚ ኣነ ከም ቢንያም ክሪኦ ከለኹ ትማሊ ሰንበት፣ ዳርጋ ብናተይ መልክዕ እየ ዝኸይድ ነይረ። በዚ ናይ ዝሓለፈ ሻምፒዮን ኤርትራ ዝተሃረመ ታይም ኣይረኣኽዎን ወይ ክንደይ ግዜ ክኸስብ ኣለኒ ኣይበልኩን። ስለምንታይ ቀዳማይ እየ ተበጊሰ ኣነ። ተበጊስካ። ስለዚ ብናተይ ዝኾነ ኣካይዳ እየ ዝኸይድ ነይረ። ስፔሻሊ፣ ምስቲ ንዓይ ዝሰማምዓኒ ኣዘዋውራ ወይ ክንደይ ኪሎ ኣብ ሰዓት ዋት እንዳረገፅኩ ክኸይድ ይኽእል እንዳገመትኩ እየ ዝኸይድ ነይረ። ብሓፈሻ ኢንጀነራል ክሪኦ ከለኹ ግን፣ ጽቡቕ ዝኾነ ስምዒት ተሰሚዑኒ እቲ ውድድር ምስ ኣተኹ ማለት እዩ። ናይ ዓወት መንፈስ ነይርኒ እዩ ብልክዕ፣ ግን ቀዳማይ ክዓወት ኢለ ኣይተሓሰብክዎን ነይረ። ዋላ ብዙሕ ሰብ እውን ካብ ትጽቢቱ ወጻኢ ነይረ። ኣብ ታይም ትራያል ክንድኡ ዓወት ከምጽእ ኣይተጸበየን ነይሩ እቲ ሰብ። ኣነ ንባዕለይ እውን ከምኡ እየ ነይረ። ማለት ወዲኤ ምስ ረኣኽዎ ዳሕራይ ኣብቲ ናይ ክብሪ ቦታ ኮይነ ግን፣ ኩሎም እቶም ፕሮፌሽናል ናይ ዓድና ክኣትዉ ከለዉስ፣ እንትርፎ መርሃውስ ዳርጋ ንኩሎም ኣብ ቀዳመይቲ ላፕ መሪሐዮም እየ ነይረ። ስለዚ ኢቭን መርሃዊ እውን ብ5 ሰከንድ ምስ በሉስኒ፣ ዋላ ቁሩብ እውን ናይ ገምጋም ነይርኒ። ዋ፣ ክሳብ ካልኣይ ስኒ ይውዳእ ክኸውን ዶ? ምናልባት ከኣ ኣብታ ካልኣይቲ ዙር እውን ኣነ ንባዕለይ 30 ሰከንድ ስለ ዝጎደልኩስ መርሃዊ እውን ክጎድል ድብል ርድኢት ነይርኒ። ቀዳማይ ምስ ተዓወትኩ ብጣዕሚ እየ ተሓጒሰ። ፍልይ ዝበለት መዓልቲ እውን ነይራ ንዓይ ማለት እዩ። ከም ሓደ ተቐዳዳማይ መጠን ኣብ ስፕሪንትን ኣብ ታይም ትራያልን ከድምዕ ብምኽኣለይ ስኒ ተሓጒሰ። ቢኒ፣ ናብታ ታይም ትራያል ሕጂ እውን ክመልሰካ። ኣብ መወዳእታ ብፍላይ ድማ ንፋስ ተፈጢሩ ነይሩ ኣብቲ ውድድር። ዋላ ኣብ ዝገበርናዮ ቃለ መሕትት እውን ብፍላይ መርሃዊ ክጅምር እንከሎ ንፋስ ከም ዝነበረ ገሊጽካ ነይርካ። እስከ ክሊማ ክሳብ ክንደይ ጸላዊ እዩ ኣብ ታይም ትራያል? እዋ ናይ ታይም ትራያል ናይ ብሓቂ ጸላዊ እዩ፣ ብፍላይ ንፋስ ማለት እዩ። ስፔሻሊ ናይ ዓድና ንፋስ ብጣዕሚ ብርትዕ ዝበለ ንፋስ እዩ ማለት እዩ። ኣብ ውልቅኻ ኮንካ ክትዝውር ከለኻ ዓቢ ዝኾነ ጽልዋ እዩ ዝገብረልካ ወይ ዓቢ ዝኾነ ኢፌክት እዩ ዘለዎ። ስለምንታይ ኩሉ ግዜ በይንኻ ስለ ትዝውር ናይ በይንኻ ውድድር እዩ። ምስ ንፋስ ኢኻ እንዳተባኣስካ እውን ትኸይድ። እዚ ኩሉ ዝፈልጦ እዩ ማለት እዩ። ስለምንታይ እቲ ደታ ትግበር ክሮኖ ናይ ዓድናስ ዳርጋ ፍላት እያ። ፕሮባብሊ ምልእታ ትርፉ 500 ሜትሮ ቦታ ገዲፍካ እዛ ዓቐበ ደላታ ላስት ኪሎ ሜትር ገዲፍካ ማለት እዩ። ስለዚ ኦፍኮርስ ኣብቲ ኣነ ክጅምር ከለኹ the same ንፋስ ነይሩ ማለት እዩ። ንምምጻእን ንምኻድን ነይሩ። ኣብቲ መወዳእታ ኩሉ ግዜ እንዳቐተረ ክኸይድ ከሎ ግን ብዝሕ ዝበለ ንፋስ ይመጽእ እዩ። ስለዚ ኣብቲ ድሕሪ ሰዓት 10 ዝተበገሱ ተቐዳደምቲ ቁሩብ ዝኾነ ንፋስ ተወሳኺ ነይርዎ ማለት እዩ። እዚ እውን ናቱ ዝኾነ ጸቕጢ ኣለዎ። ግን ኢን ጀነራል ክልኦ ከሎ እቲ ብቕዓት ተሎ ወይ እቲ ዓቕሚ ተሎ ንፋስ ሃሉ ኣይሃሉ ስኒ ኣብቲ ናይ ዓወት መድረኽ ክትበጽሕ ገድደካ ሰብ የለን። ስለምንታይ ኣብ ውልቅኻ እያ ትምርከስ ወይ ኣብ ነብስኻ እያ ትምርኮስ። ድሕግዘካ ኣካል ወላ ሓደ የለን ማለት እዩ። ከም ዝበልኩኻ ግን ጽልዋስ ኣለዎ ናይ ንፋስ ነቲ ተቐዳዳማይ። ላዕሌኻ ኸዓ ዕጥቂ ዝዓጠቑ ተቐዳደምቲ እውን ነይሮም እዮም። ዓይነት ብሽግለታ ወሳኒ እዩ። ዋላ ካልእን ካልእን። ንኣብነት ናይ ኣማኑኤል ገብረ እግዚኣብሔር ብሽግለታ ትረክ ሓንቲ ካብተን ኣብ ቶኪዮ ኦሎምፒክስ ዝተሳተፈላ እያ። እስከ ብመንጽር ዕጥቂ እስከ ናይ ክሮኖሜተር እስከ ረኣዮ። እወ፣ ሕጂ ግልጺ ክኾነሉ ነቲ ደሎ ተዓዛቢ ብዚ ናይ ኣስመራ ወይ ንኹሉ ተቐዳዳሚ ኣፍቃሪ ብሽክለታ፣ ስፔሻሊ እውን ኣብ ናይ ታይም ትራያልስ ቁሩብ ውጽእ ዝበልና ኢና ኣፍልጦ ማለት እዩ። ናይ ብሓቂ ፍልልይ ኣለዎ። ከም ፕሮፌሽናል መጠን ክትሪኦ ከለኻ ፍልልይ ኣለዎ። ግን ኢን ዲቴይል ኣቲኻ ፍልልይ ተሪኻ ብጣዕሚ ውሑድ ፍልልይ እዩ ዘለዎ። ሕጂ ፍልልይና ምስ ናይ ፕሮፌሽናል ደይኮና ክነነጻጽሮ ኣለና፣ ምስ ናይ ዞባ ማእከል ዘሎ ተቐዳዳማይ ኢና ክነነጻጽሮ ኣለና። ስለምንታይ ከም ዝበልካዮ ኤማ ወይ መራ ምስ ናተይ ዘለዎ እወ ተረዲኤካ። ሕጂ እቲ ፍልልይ ብጣዕሚ እዩ ረቂቕ። ሕጂ ተባላሒትካ ኢኻ ትረኽቦ። ሕጂ ኣብ ሳይክልና እዩ እቲ ፍልልይ ዝመጽእ። ስለዚ እተን ሳይክል እውን ኣብ 38 ኪሎ ሜተር ድባኻ ፍልልይ ውሑድ እዩ። ከባቢ ናይ 5 ሰከንድ ካብኡ ክበዝሕ ኣይክእልን እዩ። ስለዚ እቲ ፍልልይና እውን ናይ 5 ሰከንድ ይኮነ። ስለምንታይ ኩሉ ግዜ ሳይክል ኣድቫንቴጃ ውሑድ እዩ። ኩሉ ነገር ኣብ ነብስኻ እዩ ዝምርኮስ። ኣትሊስት ታይም ትራያል ባይክ ተዘይብልካ እዩ ፍልልይ ዝመጽእ እምበር ኣብ ናትና ክንሪኦ ከለና እቲ ፍልልይ ኣሎ እንዶ ግን ብጣዕሚ እዩ ውሑድ። ብጸቢብ መነጻጸሪ ኢኻ ትሪኦ። ኣነ እውን ከም ናቶም ዕጥቂ ስኒ ነይርኒ እዩ ማለት እየ። ስለዚ እቲ ፍልልይናስ ብጣዕሚ ጸቢብ ውሑድ እዩ። ግን ከምኡ ኣትሊስት ስፔሻሊ ባይክ ክትህልወካ ከላ ካብተን ናይ ዓለም ሰለስተ ኣርባዕተ ዝጥቀሳ ክትህልወካ ከላ እውን ኦፍኮርስ ናትካ ብቕዓት እንተሎ ብሳይክል እውን ተሓጊዝካ እቲ ጋፕካ ክተንጽፎስ ትኽእል ኢኻ ማለት እዩ። ናብ ናይ ትማል ሰንበት ውድድር ክንመጽእ፣ ብኣሽሓት ዝቑጸር ህዝቢ ኣብ ጽርግያ ኮይኑ ዝተዓዘቦ እዩ። ልዑል ስፒድ ቅልጣፈ ዝነበሮ እዩ። ብኣማኢት ኣሽሓት ዝቑጸር ኤርትራውያን ኣብ ወጻኢ ዝቕመጡ፣ ከምኡ ድማ ኣፍቀርቲ ቅድድም ብሽክለታ ብሓፈሻ ካብ ክለብካ ጀሚርካ ነዚ ጸወታ እዚ ብመራኸቢ ብዙሃን ዝተኸታተልዎ ኣጋጣሚ እዩ ነይሩ። እስከ ሓፈሻዊ ጦብላሕታኻ ስእሊ ናይዚ ክስታይ ውድድር ክሳብ ክንደይ በዳሂ ነይሩ? ነዚ ስእሊ እስከ ሃበና። እወ፣ ብመጀመርታ ከመስግኖም እደሊ ንዓኹም እንዳ ዜና ንኹሎም ማለት እዩ። እንደ ከምዚ ኣብ ደገ ትጻወት ዘለኻ ኮይኑ ይስምዓካ። ስለምንታይ እቲ ደሎ ውድድር ወይ እቲ ደሎ መንፈስ ዋላ እቲ ኣብ ደገ ኮይኑ ካብ ኤርትራ ወጻኢ ክከታተለካ ከሎ ብመስኮት ቴሌቪዥን ብላይፍ ማለት እዩ፣ ኩሉ ትገብሮ ነበርኩም ብጣዕሚ እዩ ደሐጉስ ማለት እዩ። ካብኡ ድዓቢ ዕግበት የለን ከም ተቐዳዳማይ መጠን ክትሪኦ ከለኻ። ስለምንታይ ኣብቲ ውሽጢ ሓጹር ናይ ብሽክለታ ወይ ኣብቲ ላፕ ኮንካ ሓንሳብ ምስ ሓለፍካዮ ንሓደ ተዓዛቢ በታ ካልእ ድግበር ኣይትርእዮን ኢኻ ወይ እንታይ ትገብር ኣለኻ ኣይፈልጥን እዩ። ናይ ትማሊ እውን ኩላ ምልእቲ ላፕ እያ እታ መድረኽ ትረአ ነይራ ወይ እቲ ዝግበር ውዕሎ ዝረአ ነይሩ። እዚ ኸዓ ዓብዪ ተመክሮ ወይ ዓብዪ ፍልጠት ነቲ ተዓዛባይ እዩ ዝፈጥር ማለት። ስለምንታይ ኤቭሪ ዲቴይል ይከታተሎ ኣሎ፣ ተጻዋታይ እንታይ ይገብር ኣሎ ወይ እንታይ ጉድለት ይካየድ ኣሎ። ስለዚ ብጣዕሚ እየ ተሓጒሰ በቲ ላይፍ ብምሕልላፉ ማለት እዩ። ብምቕጻል ድማ ነቲ ተዓዛቢ መግለጺ የብሉ። ማለት ከምቲ ብደገ ኾንካ ትርእዮ ወይ ኣብ ደገ ክንወዳደር ከለና ክንደይ ሞራል ከም ዘተባብዓካ ኣብቲ ማትስ ሜዳ ጥራሕ ኢኻ ትርእዮ። ኣብዚ ግን ብኣካል መጺኡ እቲ ሰብ ኩሉ ጎደና ስፔሻሊ ባሕቲ መስከረም ክንዲ ምንታይ ዓይነት ሰብ መሊኡ ነይሩ ስኒ ዘረባ ደድልዮ ኣይኮነን ሕጂ ማለት እዩ። ካብ ምስጋና ሓሊፍና ንገብሮ የለን። ብልቢ ኢና ነመስግን ንተዓዘብቲ ፕላስ ንስኹም ዝሰራሕኩሞ ስራሓት። ብሓፈሻ እውን ከምቲ ዝነበረ ውድድር ብጣዕሚ ተሃላለኽነት ዝበዝሖ ፕላስ ኢንጀነራል ክረአ ከሎ እውን ዋላ ብግዜ ቅልጡፍ ሰዓት ተሃሪሙ እቲ ውድድር መንፈስኒ ኣሎ። ስለዚ ኢንጀነራል ክሪኣ ከለኹ ናይ ሻምፒዮን ኤርትራ 2022 ፍልይ ዝበለት መዓልቲ እያ ነይራ። ጽቡቕ መዓልቲ ከኣ ነይራ ብናተይ መንጽር ክሪኣ ከለኹ። እስከ ብዛዕባ እቲ ውድድር ሒዝካዮ ዝነበርካ ቅዲ ጸወታን ካልእን ኣዝዩ ብጣዕሚ ነቲ ጸወታ ብዝግባእ ኢኻ ትሓንብቦ ነይርካ ክበሃል ይከኣል እዩ። እስከ ኣብኡታት እስከ ኣቲና ቴክኒካል እስከ ንዛረብ። እዎ ቴክኒካል ክንርኢ ከለና እኮ ዳርጋ እቲ ጸወታ ስኒ ኩሉ ግዜ ሸፈነ ድወሃቦ ተቐዳዳማይ እዩ። ጠመተ ድወሃቦ በቶም ተጻወትቲ ማለት እዩ። ከምቲ ክዝረብ ድቐኒ ብማትስ ሜድያ ይኹን ብዝኾነ ነገር ቢንያም ተድልያ ንቢንያም ከምዚ ክዕወተላ ክእል እዩ ብዝብል ብዙሕ ዝኾነ ሸፈነ ወሃብ ነይሩ። እዚ እውን ናቱ ዝኾነ ጸቕጢ ኣለዎ ነቲ ተቐዳዳማይ ብፍላይ ነቶም ኣንጻር ተጻወትቲ ድማ ብሓፈሻ ክረአ ከሎ ማለት እዩ። ስለምንታይ ኢንጀነራል ጽቡቕ ደሎ ተቐዳዳማይ ኢኻ ክትክተሎ ወይ ክትስዕቦ ትደሊ። ስለምንታይ ንዓወት ጎይ ኣሎ ስለ ትብል። ብሓፈሻ ግን ኣብቲ ተጻዋታይ ዓቢ ዝኾነ ጸቕጢ ዝፈጥር ካባይ ኣትሒዝካ ማለት እዩ። ንኹሉ ተቐዳዳማይ ኣባኻ ክርኢ ወይ እቲ ቲፎዞ እውን ብኹሉ ኩርናዓት ናይቲ ውድድር ኮይኑ ሞራል ክበካ ከሎ ሓቂ ትሓይሽ ስምዒት ፍሉይ ትፈጥረልካ። ወላ ነቲ ዓወስ መንፈስካ እውን ተባራትዖ ኢኻ። ብሓፈሻ ክርእዮ ከለኹ ኣነ እውን ቁሩብ ጸቕጢ ነይርኒ ሓቂ ትሓይሽ ኣብቲ ውሽጢ ውድድር ካብ ተጻወትቲ ብፍላይ ማለት እዩ። ብዙሕ ዝኾነ ናባይ ጠመተ ግበር ነይሩ። ኣነ እውን ብዙሕ ኮንትሮል ገብር ይፍትን ነይረ ማለት እዩ። ስለምንታይ ነቲ ተዓዛቢ እውን ኣትሊስት ጽቡቕ ዝኾነ ጸወታ ክትርእዮ ትደሊ ኢኻ። ኢንጀነራል ግን ናትናኤልን መርሃውን እንዳሃደሙላ ግሩፖ ጽብቕቲ ግሩፕ እያ ነይራ። ጽቡቕ ዝኾነ ውህደት ነይሮም ማለት እዩ። ዋላ ምስ ሜሮን ተሸመ ካልኦት የኤል ኣስመሮም በዓል ተሜ ተኣኻኺብና ምስ በዓል ጃምቦ ዝበሃሉ ክንሕውሳ ፈቲና ኢና። ዓቕሚ ቁሩብ ኣይከኣልናን። ስለምንታይ ብድሕሪት ሓገዝ ኣይረኸብናን ካብ ካልኦት ተጻወትቲ ማለት እዩ ብዝግባእ መጠን። ስለዚ ሓፈሻ ዝነበረ ውድድር እውን ብጣዕሚ ጽቡቕ እዩ ነይሩ። ነቶም ዝተዓወቱ ከዓ ብፍላይ ናትናኤልን ንመርሃውን እንኳዕ ሓጎሰኩም ክብሎም ደሊ። ብጣዕሚ ጽቡቕ ዝኾነ ጸወታ እዮም ተጻዊቶም። ክልቲኦም እዮም ነቲ ውድድር ኣብ ቅድሚት ኮይኖም ክቕልስዎ፣ ንሕና እውን ብድሕሪት ኮይና ክንሕዞም ተሃላሊኽና። ስለዚ ኮንግራ ክብሎም ደሊ ንዖም በዚ ዘምጽዎ ዓወት ማለት እዩ። ብምቕጻል ድማ እንኳዕ ሓጎሰኩም ንኩሎም እቶም ተዓወቱ ኣብቲ ውድድር። ቢኒ፣ ከምዚ ኣብ ቅድም ብሽክለታ ኤርትራ ናይ ምውርራስ ተርእዮታት ይረአ ኣሎ። ንኣብነት ብእንዳ ደበሳይ እንተ ደኣ መጺና ዳርጋ ምልእቲ ስድራ ኣብ ብሽክለታ እያ ትኣቱ። ብእንዳ ቅዱስ ተመጺኻ ንመርሃዊ ኣሰሩ ስዒቡ ዝመጽእ ኣሎ። ሓውኻ እውን ናብ ብሽክለታ መጽእ ኣሎ። ካልኦት ካልኦት ኣሎ። እዚ ካብ ምንታይ እዩ? እዎ ሓቂ ትሓይሽ እኮ ኩሉ ግዜ ናይ ሓውኻ እንዲኻ ክትወርስ ትደሊ። ብፍላይ ሓደ ኣብቲ ዓውዲ ደለዎ ኣብ ላዕለ ደረጃ ደሎስ ናቱ ክትወርስ ኢኻ ትደሊ። ብናይ ሳይክል ክረአ ከሎ ግን ዳርጋ ዝኾነ ኤርትራዊ ስፖርት ደሎስ ዝበዝሐ ኣብ ናይ ሳይክል ጸቒጡ ዝሰርሕ ወላዲ እዩ ደሎ። ብፍላይ ኣብ ናይ ቅድድም ብሽክለታ ተሪኢኻ ኩሉ ደሎ ወላዲ ስኒ ናይ ብሓቂ ስድራ ቅድድም ብሽክለታ እዩ ማለት እዩ። ካብ ስድራና ትሒዝካ ማለት እዩ። ኣነ እውን ከማይ ዝኾነ ምንኣሰይ መዋእል ግርማይ ዝበሃል ተቐዳዳማይ ኣለኒ፣ ከምኡ እውን ሲልቫና ግርማይ ትበሃል። ስለዚ ኣብ ሓንቲ ገዛ ሰለስተ ተቐዳደምቲ ኣብ ኩሉ ማለት እዩ ብሓፈሻ ዝረአ፣ ከም እንዳ ደበሳይ ዝበልካዮ፣ ኢቭን መርሃዊ እውን ኣለዎ ሓዉ፣ ካልኦት እውን ኣለዉ። ሜሮን ርእሶም ሜሮን ሓዉ ኣሎ፣ ንያት ንያት። መፂኡ ኣሎ ሕጂ ኣብ ዓወት። ስለዚ ብዙሓት ተቐዳደምቲ ይወራረሱ ኣለዉ ማለት እዩ። ስለምንታይ እዚ ከዓ ሓደ ስፖርት ወይ ፋሚሊ ኣብቲ ገዛ ማዕረ ክንደይ ጽልዋ ከም ዘለዎ ኣገዳስነቱ ልዑል እዩ ማለት እዩ። ብሓፈሻ ግን እቲ ናይ ህዝብና ዘሎ ኣብ ቅድድም ብሽክለታ ፍቕሪ ልዑል ስለ ዝኾነ፣ ወላ ወላዲኡ ንቅድድም ብሽክለታ ክሰዶ ንወዱ ኣይበቅቕን እዩ ማለት እዩ። ስለዚ እዮም ከዓ እዞም ስድራ ወዶም ዓቢ ተለዎም ስኒ ነቲ ንእሽተይ ክሰድዎ ብቕቕ ደይብሉ፣ ኩሎም ኣብቲ ውድድር ብሽክለታ ክርእይዎም ስለ ዝደልዩ። ስለዚ በዚ ኣጋጣሚ ከዓ ክንቅጽሎ ንኩሎም ማለት እዩ፣ ብፍላይ ናይ ደቂ ኣንስትዮ ናብቲ ቅድድም ብሽክለታ ክበዝሓ ክላበዎ ንፈቱ ንኹለን ስልታታት ናይ ቅድድም ብሽክለታ ማለት እዩ። ከም ዝፍለጥ ኤርትራውያን ተቐዳደምቲ ኣብ ምሕኳር ወይ ድማ ብሬክኣወይ ወይ ተፈንጭላ ኣብ ትኸይድ ጉጅለ እዮም ዘድምዑ ዝበሃል። ሓደ ካብቲ ዓወታት ናይ ዳንኤል ተኽለሃይማኖት ክጥቀስ ይከኣል እዩ። ንስኻ ግን ፍሉይ ምዕራፍ ኢኻ ገንጺልካ፣ ብፍላይ ድማ እቲ ናይ ስፕሪንት ቦላታ ዝበሃል ማለት እዩ። ከምዚኦም ዓይነት ተቐዳደምቲ ወይ ድማ ከም ናትካ ዓይነት ብቕዓት ዘለዎም ግን ከኣ ጽቡቕ ገይሮም ዘይመዝመዝዎ ወይ ከንጸባርቑ ዘይከኣሉ ተቐዳደምቲ ኣሎ ኢልካ ትግምት ዶ? እቲ ብቕዓት ከ ኣሎ ኢልካ ብደረጃ ሃገርሲ ኣሎ ኢልካ ትሓስብ ዶ? እወ፣ ብልክዕ ኣሎን ነይሩን እዩ። ዝሓለፈ ክንሪኦ ከለና ናይ ብሓቂ ማለት እቲ ዝነበረ ብቕዓት ናይ ኤርትራውያን ተባሂሉ ድምደም ነበረ መወዳእታ ከም ሓኾሪ ናይ ዓቐበት ወይ ከም ናይ መወዳእታ ናይ ዓቐቢስታታት ተባሂልና ኢና ንእመነልና ነይሩ ማለት እዩ። ወይ እቲ ተቐዳዳማይ እውን ከምኡ ጸቒጡ ዝሰርሕ ነይሩ። ኣብ ውሽጢ ሃገር ክሪኦ ከለኹ ኣነ ከም ተቐዳዳማይ ቅድሚ ሕጂ ነይሮም እዮም፣ ሕጂ እውን ኣለዉ ማለት እዩ። ብናተይ መንጽር ክዛረብ እንተኾይነ ናይ ብሓቂ ካብ ድጅምር ውድድራት ሒዘ ኣብ ቦላታ ወይ ኣብ ቅጽበታዊ ውድድር ጽቡቕ ዝኾነ ብቕዓት ነይርኒ ወይ ኣድማዕነት ነይርኒ። ክሳብታ ናይ መወዳእታ UCI ዝበጽሓላ ናይ ደገ ውድድር መድረኽ ዝረኽበላ ንዕኡ ኣይገደፍክዎን። ዳርጋ ዝበዝሐ ናብኡ እየ ዝሰርሕ ነይረ። ኣብ UCI ምስ ከድኩ እውን ዳርጋ ደሓን ዝኾነ ተቐባልነት መጺኒ። ጽቡቕ ዝኾነ ውጽኢት እውን የምጽእ ነይረ ናይ ቅጽበታዊ ውድድር። ከምዚ ሕጂ ዘለኹዎ ኣይኮነን ኦፍ ኮርስ፣ ቁሩብ ድሕል ዝበለ እዩ ነይሩ። ዋላ ንሶም እውን ይጸቕጡለይ ነይሮም ቁሩብ ናብ ዓቐብ ደይተድምዕ እንዳበሉ። ብድሕሪኡ እውን ኣይሓመቅኩን፣ ንሓጺር ግዜ ምስኦም ብምጽንሐይ ቁሩብ ናቲ ናይ ዓቐበት ከድምዕ ኣይተገደድኩን ማለት እዩ። ስለምንታይ እቲ ዝወሰድክዎ ግዜ ሕጽር ዝበለ ስለ ነበረ። ዴልኮ ምስ ኣተኹ ግን ዳርጋ ኣብቲ ትሬኒንግ ካምፕ መጀመርታ ውድድር ወይ መጀመርታ ትሬን ኢልና ንጽውዖ ጽቡቕ ዝኾነ ናይ ቅጽበታዊ ውድድር ከካይድ ምስ ረኣዩኒ፣ ምስቶም ተቐዳደምቲ ናቶም ናይ ቅጽበታዊ ውድድር ኢሎም ዝሓስብዎ፣ ዋእ እስከ ደይ ንፍትነካ ከም ካልኣይ ስፕሪንተር ኮንካ ንቱር ኦፍ ኣሚሳ ቦንጎ ወይ ንጋቦን ኢልና ንጽውዖ ደይ ንኸይድ። መጀመርታ ውድድረይ ምስኦም ምስ ከድኩ ቀዳመይቲ መድረኽ ሳልሳይ ኮይነ ብምውጸይ ብጣዕሚ ዓቢ ዝኾነ ለውጢ ኣርእየ እውን። ስለዚ ተሓጒሶም እውን ዋላ እሶም ቅድሚኡ ዓመት ቀዳማይ ኣምጺኤ ብምንባረይ ምስ በዓል ግራይፕል ጌር ዝገበርናዮ ቅጽበታዊ ውድድር። ኣንድሬ ግራይፕል እያ። እወ፣ ስለዚ እሶም እውን ተስፋ ነይርዎም። ኣይጸናሕናን እውን ብድሕሪኡ ካልኣይቲ መድረኽ ሓሊፋ ሳልሰይቲ መድረኽ ናይ ዓወት መድረኽ ብምምጻይ ቅጽበታዊ ውድድር ካብዚኣ እያ ትጅምር እቲ ናይ ፍሉይ ዝኾነ ብቕዓት ወይ እቲ ፍሉይ ዝኾነ ደይንጥቀመሉ ኣገላልጻ ኣብ ዓድና ብፍላይ ኣብ ደገ ወጺና ቅጽበታዊ ውድድር ንብሎ ካብዚ እዩ ዝጅምር እቲ ስራሕ። ስለዚ ካብዚ እውን ኣትሒዘ ኣነ ዳርጋ ዝበዝሐ ሚእታዊት ኣብ ቅጽበታዊ ውድድር እየ ዝሰርሕ ስቲል ክሳብ ሕጂ ዘለኹ ማለት እዩ። ከምኡ እንዳበለ ብዝመጸ መድረኽ እየ እዚ ዝሓለፈ ናይ ጂሮ ፕላስ ብዙሕ ብዙሕ ዝኾነ መድረኻት ኣብ ቅጽበታዊ ውድድር ክዕወት ክኢለ ወይ ክዕወት ዘለኹ ማለት እዩ። ስለዚ ኣብ ኤርትራ እውን ብልክዕ ኣለዉ፣ ከማይ እውን ልዕለይ እውን ኣለዉ ፎር ሹር። ስለምንታይ እቲ ዘድሊ ጸቒጥካ ምስራሕን ኣብ ድመጽእ ኣብቲ ላዕሊ ምስ በጻሕኻ ከኣ ሓደ ናትካ ዝኾነ ፊልድ ርኢኻ ንዕኡ ኣደልዲልካ ምስራሕ እዩ እቲ ቀንዲ ገዳሲ። ድሕሪ ነዊሕ ዓመታት ኢና ኣብ ናይ ውሽጢ ሃገር ውድድር ንርእየካ ዘለና። ሓያለ ንኣሽቱ ተቐዳደምቲ ድሕሪ እቲ ዓወትካ ናይ ቅድድም ብሽክለታ ወኖም ጥርዚ ዝበጽሐሉ ኣጋጣሚ ኣሎ። ንዓኻ ክርእዩ እንከለዉ፣ ኣብ ጎንኻ ክወዳደሩ እንከለዉ፣ ዋላ ናይ ትሕቲ 23 ዓመት ተቐዳደምቲ ኣብዚ ናይ ሻምፒዮን ናይ ቅድድም ብሽክለታ፣ እዚ ፍናን እዚ ወይ ድማ እዞም ተቐዳደምቲ እዚ ናብ ፕሮፌሽናል ንኽመጹ እንታይ ምዕዶ ተመሓላልፈሎም? ወይ እንታይ ክገብሩሎም ኢልካ ትግምት? እወ፣ ሓቂ ትሓይሽ እኮ ዘረባ ድድልዮም ኣይኮነን፣ ብጣዕሚ እዮም ንፉዓት ማለት እዩ። ንኩሎም ደለዉ ኣብዚ ቅድድም ብሽክለታ፣ ብፍላይ ኣብዚ ናይ እንዳ ኮርሶ ሳልሳይ ዲቪዥን ኢልና ንጽውዖ፣ ዋላ ብትማሊ ዝተኻየደ ናይ ጁኒየር ዝገበርዎ ውድድር ብጣዕሚ እዮም ሓያላት ማለት እዩ። ብፍላይ ቴክኒካዊ ብስለቶም ብጣዕሚ እዩ ጽቡቕ። ሓንቲ ክብሎም ደሊ ካብ ዘለዎ ኦፍ ኮርስ እዚ መጀመርታ እንድዩ፣ ንዝለዓለ ኢኻ ደረጃ ክትጥምት ደለካ። ብፍላይ ኣብዚ ሕጂ ደረጃ እዚ ከኣ ኩሉ ተበጺሑ እዩ ማለት እዩ። ከም ኤርትራውያን መጠን ብኤርትራውያን ተቐዳደምቲ ብምብጽሑ እውን ንዕኦም ዓቢ ሞራል እዩ ክኾኖም ዘለዎ። ስለምንታይ ከምዚ ንሕና ተካእቲ ኮይና ተረኽብና፣ ንሶም እውን ተካእቲ ዕጽፊ ናትና ኮይኖም ክርከቡ ከም ዝኾኑ ሓላፍነት እውን ክስምዖም ኣለዎ ማለት እዩ። ብሓፈሻ ሓንቲ ተድልዮም ኩሉ ግዜ እታ ለበዋስ ግን ጻዕሪ እያ ኩሉ ግዜ። ጻዕሪ ደይልውጦ ነገር የለን ወይ ድጻዕሪ እዩ ድዕወት ድበዝሐ ግዜ። ናብቲ ኩሉ ክንዛረቦ ጸናሕና ቅድም ኣቢልና ኣመጋግባ ኹን ትሬን ዝሰርሕዎ ኣሰልጠንቶም እውን ብሱላት ኣሰልጠንቲ ኣለዉ። ስለዚ ናቶም ደረጃ እንዳሓዙ ከምዚ ዝበጺሕናዮ ዘለና ደረጃ እውን እንዳሓዙ ንዝለዓለ ጠመተ ክገብሩ ይላበዎም ማለት እዩ። ጻዕሪ እዩ ኩሉ ግዜ ለውጢ ዝገብር። ናብ ናይ መጻኢ መደብካ እስከ ንመጽእ። ምስ ክለብካ ኢንተርማሽ ክሳብ 2026 ኢኻ ውዕል ከቲምካ ዘለኻ። በዚ ሒዝካዮ ዘለኻ ብቕዓት፣ ኣመዝጊብካዮ ዘለኻ ዓወታት ናብ ዓበይቲ ክለባት ክኣቱ ነይርዎ፣ ከናውሖ ኣይነበሮን ዝብሉ ተዓዘብቲ ኣለዉ። ኣብዚ ርእሲ እዚ ምላሽካ እንታይ እዩ? ንምንታይ ኢኻ ምስ ኢንተርማሽ ክንድዚ ዓመታት ክትጸንሕ ወሲንካ? እወ፣ ኢንጀነራል እኮ ክርዳእና ዘለዎ ሓደ ነገር፣ ዓበይቲ ክለባት ዝበሃላ ኣብቲ ደረጃ ወርልድ ቱር ዘለዋ ጋንታታት እየን ዝዓበያ ክለባት ተባሂለን ዝፅዋዓ ብቕድድም ብሽክለታ ማለት እዩ። ስለዚ ኣነ እውን ካብተን 18 ወርልድ ቱር ተባሂለን ዝጥቀሳ ጋንታታት ኣብኣ እየ ዘለኹ ማለት እዩ። ስለዚ ዓባይ ጋንታ እያ። ኦፍኮርስ እቲ ሽም ካብኡ እንዳዓበያ ኣይሰኣናን እዩ። ኣነ ሓንቲ ነገር ዋላ እቲ ሰብ እውን ብክለብ ኢኒዮስ ወይ ስካይ ተባሂላ ትፅዋዕ ነበረት ቅድሚ ሕጂ ፃውዒት መፂኒ እዩ። ስለዚ ሳያ እውን እታ ናይ መወዳእታ ዝዓበየት ጋንታ ክትበሃል ጀነራሊ ወይ ዝኾነ ነገር ሓደ መደብ ኣለካ። እቲ መደብካ ክውንነት ትገብሮ ተኾንካ እውን ምሳኻ ትሰማማዕ ጋንታ ወይ ምሳኻ ትሰማማዕ ተቐዳደምቲ ክህልዉ ኣለዎም ኣብታ ጋንታ። ስለዚ ኣነ ናብ ክለብ ኢኒዮስ ተፀንቢረስን እንታይ ዝኾነ ውፅኢት እየ ከምፅእ ወይ ኣበይ ዓይነት ውድድር እየ ክሳተፍ። ስለዚ ኩሉ ግዜ ዓባይ ጋንታ ኣቲኻ ኣብ ውድድር ዘይትሳተፍ ተኾንካ ትርጉም ዘለዎ ወይ ለውጢ ዘለዎ ምርጫ ኣይመረፅካን ማለት እዩ። ስለዚ ኣነ ብዛ ጋንታ ዘለኽዎ ግን ብዝሓለፈ ውድድር ተርእናዮ ስኒ ኣብ ዳዕበየ ክላሲክ ኣፃዊቶምኒ ከም ሓደ ሊደር ናይታ ጋንታ፣ ኣብ ጂሮ ኢታልያ እውን ከም ሊደር ናይታ ጋንታ ኮይነ ተፃዊተ። ቅድሚ ሕጂ ተፃወቲ ተቐዳደምቲ ነይሮምና ኣብ ግራንድ ቱር፣ ኣብ ካልእ ካልእ ነገራት። ኣብቲ ዓይነት ውድድር እንታይ ዓይነት መድረኽ ትገብር እዩ ቀንዲ ኣገዳሲ ወይ እንታይ ዓይነት ሸፈነ ወሃበካ ኣብታ ጋንታ እዩ። ስለዚ ኣነ ኣብዛ ጋንታ ዓቢ ዝኾነ ሸፈነ ወይ ዓቢ ዝኾነ ምሕደራ ወይ ብናተይ ዝኸይድ ካላንደር ስለ ዘለዎም እየ ብኸምኡ ምርጫ ገይረ። ወይ ኣብቲ ዝዓበየ ጋንታታት ክበሃል እንተኾይኑ እታ ዝዓበየት ጋንታ ንሳ እውን ክሳብ ኣብዚ ሕጂ ግዜ ኣብዚ ዓመት እዚ ኣብ ሻውዓይ ደረጃ ትፅብፀብ ደላ ጋንታ እያ ማለት እዩ። ቀሊል ጋንታ ኣይኮነትን። ዘምፀናዮ ዓወት እውን ቀሊል ኣይኮነን። ደበርና ተሳታፍነት ቀሊል ኣይኮነን። ስለዚ ኣነ በዛ ዝመረፅኳ ጋንታ ዕጉብ እየ ማለት እዩ። ስለምንታይ እቲ ትህበኒ ደላ ደረጃታት ወይ ትህበኒ ደላ ኦፖርቹኒቲ ላዕሊ ስለ ዝኾነ ብኸምኡ እየ ምዛ ጋንታ መሪፀ። መፃኢ መደባታ እውን ብዝውጥን ነገራት ናተይ ዝተመርኮሰ ስለ ዝኾነ እየ ንዕኦም መሪፀ። ስለዚ ኣብ ዓበይቲ ጋንታ ምኻድ ስኒ ዓቢ ውድድር ስለ ዘይትሳተፍ ንዓይ እውን ኣነ ዓቢ ውድድር እየ ክሳተፍ ደሊ ከም ቢንያም ተቐዳዳማይ ኮይነ ክሪኦ ከለኹ። ስለዚ ኣብ ዓቢ ውድድር ከም ሊደር ኮይነ ምስታፈይ እዚ ንባዕሉ ዓቢ ለውጢ እዩ። ብፍላይ ኣብ ኤርትራውያንን ኣብ ኣፍሪቃውያንን ጀነራል ክረአ ከሎ። ስለዚ ዝመፅእ ዘሎ ዓወት እውን ኣብታ ጋንታ ስለ ዝወሃበኒ ደረጃ ስለ ናይ ሊደር ወይ ናይ ሓደ መራሒ ናይ ፀወታ ስለ ዝኾነ እየ። ኩሎም ተቐዳደምቲ ብዝህቡኻ ሓገዝ ኢኻ ኣብ ዓወት ትበፅሕ። ስለዚ ከም ዝረኣናዮ ናይ ጅሮ እውን ሸውዓቲኦም ስለ ዝሓገዙኒ እየ መወዳእታ እታ 10ይቲ መድረኽ ክዕወተላ ክኢለ። ስለዚ ምርጫይ ናይዛ ጋንታ ስኒ ተትበኒ ዘሎ ናይ መድረኽ ዓወታት ልዑል ስለ ዝኾነ እየ ንዓ መሪፀ። ቢኒ፣ መጻኢ መደብካ ምስ ኣብ ሆላንድ፣ ፈረንሳ ከምኡ ድማ ካናዳ ዝካየድ ውድድራት እዩ ኣብቲ ፕሮ ሳይክሊንግ ስታት ተቢሉ ዘሎ። ጎኒ ጎኒ እውን ክላሲክ ፀወታታት ክህልወካ እዩ መስለኒ በቲ ቅድሚ ስቱድዮ ዝሰማዕኹ። ስለዚ ካባኻ እንታይ ኢና ንፅበ ኣብዘን ዝስዕባ ኣዋርሕ ወይ ድማ ኣብዘን ዝስዕባ ናይ ውድድር ግዜያት? እወ፣ ኣምላኽ ይመስገን እዘን ዝሓለፋ 6 ወርሒ ብጣዕሚ ፅብቕ ዝበላ ወርሒ እየን ሓሊፈናኒ። እዘን ዝመፃ ዘለዋ እውን ካብኡ ድፍለ ኣይኮነን፣ ክላሲክ ፀወታ እዩ ዝበዝሐ ደለኒ። ስለዚ ነዚ እውን ከም ዝሓለፈ ብናይ ዓወት መንፈስ ክቕፅሎ እየ ድደሊ ማለት እዩ። ንዑ እየ እውን ዝፅዕር ዘለኹ። ብሓፈሻ እውን ዓባይ ፖይንት ዝኾነት ወርልድ ሻምፒዮን ኣላትና። ሆፕፉሊ ብዛ ወርልድ ሻምፒዮን ብፅቡቕ ዝኾነ ምድላዋት ምስ ኩላ ናሽናል ቲም ኮይና ዓወት መድረኽ ክነምፅእ ናይ በዓል ዓቢ ሙሉ ተስፋ እየ ማለት እዩ። ስለዚ ነዚ መስል መጻኢ መደብ። ናይ መወዳእታ ዕድል ክበካ። እወ፣ ናይ መወዳእታ ንኩሎም ተዓዘብቲ ኣብ ሻምፒዮን ኤርትራ ነበሩ ክሓጎሰና ወይ ቴንክ ዩ ክብሎም ደሊ በዚ ዝገበሩልና ድሙቕ ዝኾነ ናይ ቲፎዞ ሃዋሁ ክሓጎሰና፣ ብፍላይ ንዞም ተዓወቱ ከዓ ኮንግራ ክብሎም ደሊ ማለት እዩ። ቢኒ፣ ኣዝየ የመስግነካ። የቐንየለይ። ዝኸበርኩም ተኸታተልቲ፣ ምስ ቢንያም ግርማይ ዝጸንሐና ጻንሖት ኣብ ተዛዚሙሎ። ስለምክታልኩም ኣዝየ የመስግን። ምስ ዝተረፈ መደባት ኤሪ ቲቪ ይገድፈኩም። ብወገነይ ብሩኽ ምሸት።